ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ ዓርቢ 2 ጥቅምቲ ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታት ዜና። ትማሊ ብዝተገብረ ናይ ላቦራቶሪ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ፕሬዚደንት ሃማደ ብምኽንያት ዝኽሪ ርብዒ ዘመን ኣዋጅ ቤጂንግ መደረ ኣስሚዓ። ኣብ ንኡስ ዞባ ዓዲ ቀይሕ ስልጠና ኣገባባት መኸተ ኣንበጣ ተዋሂቡ። ኣሜሪካን ቱኒዝያን ን10 ዓመታት ዝጸንሕ ወተሃደራዊ ውዕል ከም ዝኸተማ ተቓሊዑ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ከም እተረዳድኣ ተገሊጹ። ኤውሮጳዊ ሕብረት ኣብ ልዕሊ ቤላሩስ እገዳ ክጸድቕ ወሲኑ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 1 ጥቅምቲ ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ክልተ ኣብ መወሸቢ ማእከል ሽላሎ፣ ሓደ ኣብ መወሸቢ ማእከል ኣዲባራ፣ ሓደ ኣብ መወሸቢ ማእከል ምኩቲ፣ ሓደ ኣብ መወሸቢ ማእከል ጎልጅ፣ ሓደ ድማ ኣብ መወሸቢ ማእከል ኡም ሓጀር ተዓቒቦም ዝጸንሑ እዮም። ብምልኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ጋሽ ባርካን ደቡብን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 12 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። እቶም ዜጋታት ክልተ ኣብ ዞባ ደቡብ፣ 10 ድማ ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 381 በጺሑ ኣሎ። 353 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 28 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 1 ጥቅምቲ 2020። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ብምኽንያት ዝኽሪ ርብዒ ዘመን ራብዓይ ኣህጉራዊ ዋዕላ ደቂ ኣንስትዮ ኣብ ኒውዮርክ መደረ ኣስሚዓ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። Mr. President, Excellencies and distinguished colleagues, I have the honor to address this august gathering on behalf of the Eritrean women in the country and in diaspora. ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ብምኽንያት ዝኽሪ ርብዒ ዘመን ራብዓይ ኣህጉራዊ ዋዕላ ደቂ ኣንስትዮ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ኣብ ዝተቓንዐ ኣኼባ ላዕለዎት ሰብ መዚ ኣቐዲሙ ብቪድዮ ዝተመልአ መደረ ኣስሚዓ። ኣጀንዳ ደቂ ኣንስትዮ ብኣጠቓላሊ ገስጋስን ወሳንን መንገዲ ኣብ ኩሉ ንምስጓም ቅድሚ 25 ዓመታት ታሪኻዊ ኣዋጅ ከም እተመሓላለፈ ዝጠቐሰት ፕረዚደንት ሃማደ፣ ማዕርነት ደቂ ኣንስትዮ ንምርግጋጽ ከምኡ እውን መሰላትን ክብረትን ናይ ነፍሲ ወከፍ ጓል ኣንስተይቲ ንምሕላው ኣብ ቤጂን ዝተኣትወ ዕቱብ መብጽዓ ንደቂ ኣንስትዮ መብጽዓ ጥራይ ዘይኮነ ራእይ ንህንጸት ዝሓሸት ዓለም ከም ዝኾነ ብምሕባር፣ ብዘይቲ ደረት ኣልቦ ዕቑር ዓቕሚ ደቂ ኣንስትዮ ዝረጋገጽ ሰላምን ዘላቒ ምዕባለን ከም ዘየለ ገሊጻ። ድሕሪ ኣዋጅ ቤጂን ብደረጃ ዓለም ምስቲ መብጽዓ ዝሳነ ምውሳኽ መደባት ጾታዊ ምዕሩይነትን ምሕያል ደቂ ኣንስትዮን፣ ምድንፋዕ ቀረብ ኣገልግሎታት ትምህርትን ጥዕናን፣ ምቅላስ ዓመጽ ኣንጻር ደቂ ኣንስትዮ፣ ምግታእ ሃሳዪ ልምድታትን ዘዋጊ ሕግታትን ዘጠቓልል ኣብ ሃገራዊ ፖሊሲታትን ሕግታትን ምምሕያሽ ከም እተራእየ፣ እዚ ገስጋስ እዚ ግና ዘተባብዕ እኳ እንተኾነ፣ ካብ ዞባ ናብ ዞባን ካብ ሃገር ናብ ሃገርን ዘይምዕሩይን ውስንነት ዘለዎን ስለ ዝኾነ፣ ባህጊ ኣዋጅ ቤጂን ብምልኣት ዘተግበረት እንኮ ሃገር እውን ከም ዘየላ ብምጥቃስ፣ ገና ሓያሎ ብድሆታት ተገቲሮም ከም ዘለዉ፣ እዚ ግን ነቲ ተወሳኺ ገስጋስ ንምርግጋጽ ዘሎ ሃረርታ ከቶ ክዓግቶ ከም ዘይግባእ ኣስሚራትሉ። ኣብ ኤርትራ ቃልሲ ንማዕርነት ደቂ ኣንስትዮ ወርትግ ዘይፍለ ኣካል ቃልሲ ንመሰል ርእሰ ውሳነን ህንጸት ሃገርን እዩ ዝበለት ወይዘሮ ተኽኣ፣ ኣብ ዝሓለፈ 25 ዓመታት ኣብ ምልዋጥ ሕብረተሰባዊ ልምድን ተግባራትን ርኡይ ገስጋስ ከም እተመዝገበ፣ ኩሉ ዓይነት ኣድልዎን ዓመጽን ኣንጻር ደቂ ኣንስትዮ ንምውጋድ ድማ ሕግታት ከም እተደንገጉ ብምግላጽ፣ ሳላ ጽኑዕ መብጽዓ መንግስቲ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ብሕጊ ከም እተኸልከለ፣ ምዕሩይ መሰል ተጠቃምነት መሬት ብሕጊ ከም እተረጋገጸ፣ ጾታዊ ምዕሩይነትን ምሕያል ደቂ ኣንስትዮን ድማ ኣብ ሃገራዊ ፖሊሲታትን ፕሮግራማትን ዝተወረቐ ምዃኑ ገሊጻ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ኣብ መወዳእታ፣ ኣዋጅ ቤጂን ክውን ንምግባር ደቂ ኣንስትዮ ኤርትራን ማሕበረንን ናይ ወትሩ ሓቀኛታት መሻርኽቲ ምዃኖም ኣረጋጊጻ። I thank you, Mister President. ኣብ 18 ምምሕዳራት ከባቢ ንኡስ ዞባ ዓዲ ቀይሕ ንልዕሊ 300 ነበርቲ ከምኡውን ኣብነታውያን ሓረስቶትን ኣባላት ሓይልታት ምክልኻልን ኣብ መኸተ ኣንበጣ ዘተኮረ ስልጠና ተዋሂቡ። ኣብቲ ብክልሰ ሓሳብን ግብርን ዝተዋህበ ስልጠና፣ ባህርያት ኣንበጣ፣ ሜላታት ምንጻግ ጸረ ባልዕ መድሃኒት፣ ኣገባብ ኣተሓሕዛን ጽገናን መንጸጊ መድሃኒት፣ ከምኡውን ኣብ እዋን ምንጻግ ክግበር ዘለዎ ጥንቃቐታት ዘጠቓለለ እዩ። ኣብ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ ክኢላ ምክልኻል ቡቕሊ ወይዘሪት ሙንታዛ ስምኦን ንኤሪና ኣብ ዝሃበቶ ሓበሬታ፣ ዕላማ እቲ ስልጠና ነቲ ሓሓሊፉ ካብ ጎረባብቲ ሃገራት ዝሰግር ዘሎ ዕስለታት ኣንበጣ ኣብ ሓጺር እዋን ንምቁጽጻርን ንምጥፋእን ከም ዝኾነ ኣረዲኣ። ኣገዳስነት ናይቲ ስልጠና ዝጠቐሱ ሰልጠንቲ ብወገኖም፣ በብከባቢኦም ዝኽሰት ወራር ኣንበጣ ንምምካት መሪሕ ግደ ከበርክቱ ዘለዎም ድልውነት ድሕሪ ምርግጋጽ፣ ኣብ ምቁጽጻርን ምጥፋእን ካልኦት ዓይነታት ባልዓት እውን ተመሳሳሊ ስልጠናታት ክውደብ ተላብዮም። ነበርቲ ዓዲ መንጎትን ክለውሊዕን ወፈራታት ምንጽጋን ጽርግያ ኣሰላሲሎም። ወኪል ኤሪና የዕብዮ ባህታ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ መንደፈራ፣ ነበርቲ ዓዲ መንጎንትን ክለውሊዕን ገንዘቦምን ጉልበቶምን ብምውህሃድ፣ ብዝናብ ክራማት ተበላሽዩ ንመጓዓዝያ ኣጸጋሚ ኮይኑ ዝጸንሐ ናብ ዓዶም ዘእቱ ናይ ሓመድ ጽርግያ ጸጊኖም። ኣብቲ ኩሎም ነበርቲ በብዓቕሞም ኣበርክቶ ዝገበሩሉ ስራሕ፣ ምምሕዳር ንኡስ ዞባ ናይ ዶዘር ሓገዝ ከም ዝገበረሎም ዝጠቐሱ ወሃብቲ ርእይቶ፣ ድሮ እቲ ዝተወስደ ተበግሶ ኣብ ማሕበራዊ ቁጠባዊ ንጥፈታት ዓዲ ኣሳልጦ ከም ዝፈጠረ ገሊጾም። እዚ ናይ ዓዲ መንጎቲ ጽርግያ ትሪኦ ኣለኹም፣ ዓመት ዓመት ጽግና ንገብረሉ ነርና፣ ብምሉእ ብምሉእ ግን ይበላሸወና ነሩ። ሕጂ ግን ብምሉእ ዓቕሚ ንጽግኖ ኣለና። ምሉእ ምትዕርራይ ገርና፣ ኩሉ ወዲ ዓዲ ተሳቲፉ ንጽርግያና ነዕሪ ኣለና። ከምኡ እውን ዛላታት ተሃሊና፣ ኩሉ ዝተበላሸወ ናይ መሬትና ኩሉ ጽገና ንገብር ማለት እዩ። እዚ ንገብሮ ዘለና ኸኣ፣ ምስዚ ጽርግያ ቁሩብ ስለ ተበላሸወና፣ ንሓራሳት እውን ንኻልእ ጸገማት ነይርና፣ መካይን እውን ንኣሽቱ ክኣትዋን ክወጻን ብዙሕ ሽግራት ነይርወን። ከምኡ እውን ዓበይቲ ኣረጋውያን ቁሩብ ጸገማት ስለ ዘለና፣ ንዕኡ ንምቅላል ኢና ንሰርሕ ዘለና። ንሕና ኸኣ መንእሰያትናን ዓበይትናን ንኣሽቱናን ከኣ ብሓደ ከየበልና ኸኣ ንሰርሕ ኣለና። ብዘይ ዝኾነ ምግድዳዕ ማለት እዩ። መካይን ኩላትና በብዓቕምና ማለት እዩ። በዓል ጉልበት ብጉልበቱ፣ በዓል መኪና ብመኪንኡ ኮይና ኸኣ ተሓጋጊዝና ከም ትሪእዎ ዘለኹም ነዚ ልምዓት ናይ ዓዲ ንገብር ኣለና። ሓላፊ ምምሕዳርን ፋይናንስን ንኡስ ዞባ ኣቶ ገብረገርግስ ገብረድንግል ብወገኑ፣ ኣብቲ ንኡስ ዞባ ዝርከባ ዓድታት ካብን ናብን ዝጥቀማሉ ናይ ሓመድ ጽርግያታት፣ ዓመት መጸ ኣብ ወቕቲ ክራማት ተበላሽዩ ንምንቅስቓስ ተሽከርከርቲ ከጸግም ስለ ዝረአ፣ ነዚ ተርእዮ ንምፍዋስ በብዓድታቶም ናይ ምጽጋን ንጥፈታት ከም ዘሳልጡ ገሊጹ። እዛ ጽርግያ እዚኣ ተሳቕየና እያ ነይራ፣ ማራ ተሳቕየና። ሕጂ እውን እዚ ግዝያዊ ፍታሕ እምበረይ፣ ጥጡሕ ጽርግያ ኣይኮንና ንገብሮ ኣለና፣ ግዝያዊ እዩ። ዓዲ መንጎንቲ ካብ መንደፈራ ንሸነኽ ሰሜናዊ ምዕራብ 3 ኪሎ ሜተር፣ ክለውሊዕ ድማ ንሸነኽ ሰሜን 4 ኪሎ ሜተር ርሒቐን ይርከባ። ኣብ ንኡስ ዞባ ዓዲ ዃላ ንጽጉማት ስድራ ቤታት ዓይነታውን ገንዘባውን ሓገዛት ይግበር ኣሎ። በዚ መሰረት ሰብ ጸጋ ተወላዶ ዓዲ ጉዑር፣ ምምሕዳር ከባቢ እንዳ ገርግስ፣ ዘኽታማትን ኣረጋውያንን ንዝርከብዎም ወገናት 58,502 ናቕፋ ሓገዝ ገይሮም። ብተመሳሳሊ ሰብ ጸጋ ተወለድቲ ዓድታት ዓይላ 114,450 ናቕፋ ኣበርኪቶም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣሜሪካን ቱኒዝያን ን10 ዓመታት ዝጸንሕ ወተሃደራዊ ውዕል ከም ዝኸተማ ማዕከናት ዜና ንሰብ መዚ ክልቲኤን ሃገራት ብምጥቃስ ኣቃሊሐን። እቲ ወተሃደራዊ ውዕል ኣብ ሰለስተ ሃገራት ሰሜን ኣፍሪቃ ዑደት ዘካይድ ዘሎ ጸሓፊ ምክልኻል ኣሜሪካ ማርክ ኤስፐር ትማሊ 1 ጥቅምቲ ምስ ሰብ መዚ ቱኒዝያ ኣብ ዝገበሮ ርክብ እዩ። ዝርዝር ናይቲ ዝተበጽሐ ውዕል እኳ እንተዘይተገልጸ፣ ክልቲኤን ሃገራት ኣብ ምምካት ግብረ ሽበራ ክትሓጋገዛ ምዃነን ተገሊጹ ኣሎ። ብዘይካዚ ኣሜሪካ ንቱኒዝያ ኣጽዋር ክትሸጠላ ከም እትኽእል ግምታት ኣሎ። ኣሜሪካ ኣብ 2015 ንቱኒዝያ ምስተን ኣባላት ኔቶ ዘይኮና ቀንዲ መሻርኽታ ከም ዝመደበታ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ጸሓፊ ምክልኻል ኣሜሪካ ማርክ ኤስፐር ዑደቱ ናብ ኣልጄርያን ሞሮኮን ብምቕጻል፣ ምስ ሰብ መዚ እተን ሃገራት ኣብ ዝተፈላለዩ ጉዳያት ክዝቲ መደብ ኣሎ። እስራኤልን ሊባኖስን ኣብ መንጎአን ዘሎ ደባዊ ምስሕሓብ ብሰላም ንምፍታሕ ከም እተረዳድኣ ተገሊጹ። ክልቲአን ሃገራት ንዓመታት ንዘከራኸረን ማያውን መሬታውን ዶባት ሰላማዊ መዓልቦ ንምግባር እየን ብመንጎኝነት ኣሜሪካ ዝርርብ ከካይዳ ተሰማሚዐን ዘለዋ። ብመሰረት እቲ ዝተበጽሐ ኣፈናዊ ስምምዕ፣ ክልቲአን ሃገራት ካብ 9 ጥቅምቲ ቀጥታዊ ዝርርብ ከካይዳ ምዃነን ተፈሊጡ ኣሎ። እቲ ስምምዕ ንዓሰርተታት ዓመታት ኣብ መንጎአን ዝጸንሐ ኩሉ መዳያዊ ዘይምቅዳው ንምህዳእ እወታዊ ተራ ክጻወት ትጽቢት ይግበር። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ መንጎ እስራኤልን ሊባኖስን ዝካየድ ታሪኻዊ ክብል ዝገለጾ ርክብ፣ ንክልቲአን ሃገራት ናብ ርጉእነትን ዕብየትን ብልጽግናን ዘሰጋግር ምዃኑ ገሊጹ ኣሎ። ማይክ ፖምፔዮ ብተወሳኺ፣ እዚ ስምምዕ እዚ ውጽኢት ናይቲ ን3 ዓመታት ብተዘዋዋሪ መንገዲ ክካየድ ዝጸንሐ ዲፕሎማስያዊ ጻዕሪ ምዃኑ ሓቢሩ። ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጺሑ ዘሎ ምርድዳእ ኣብ ሸቶኡ ንምብጻሕ ጻዕርታታ ከም እተሐይል ኣፍሊጣ ኣላ። ኤውሮጳዊ ሕብረት ኣብ ልዕሊ ቤላሩስ እገዳ ክጸድቕ ወሲኑ። እዚ ውሳነ እዚ መራሕቲ ኣባል ሃገራት ኤውሮጳዊ ሕብረት ኣብ ዝተፈላለዩ ጉዳያት ዘተኮረ ናይ ክልተ መዓልታት ኣኼባ ኣብ ከተማ ብራስለስ ኣብ ዘካየድሉ ዘሎ እዋን እዩ ሓሊፉ። ብመሰረት እቲ ውሳነ፣ ኤውሮጳዊ ሕብረት ኣብ ልዕሊ 40 ሰብ መዚ ቤላሩስ ናይ መገሻን ምድስካል ንዋይን እገዳ ከጽድቕ እዩ። እቲ ሕብረት ምስቲ ብ9 ነሓሰ ኣብ ቤላሩስ ዝተኻየደ ፕሬዚደንት ኣሌክሳንደር ሉካሼንኮ ዝተዓወተሉን ምርጫ ብዝተኣሳሰር እገዳ ክጸድቕ ከም ዝኽእል ከጠንቅቕ ጸኒሑ እዩ። ኣብዚ ካልኣይ መዓልቱ ሒዙ ዘሎ ርክብ ኣብ ዝምድናታት ምስ ቻይና፣ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ፣ ኢንዱስትርያዊ ፖሊሲ ኣባል ሃገራት፣ ዲጂታላዊ ለውጥን ካልእን ኣባል ሃገራት ብቐጥታ ኣብ ዝጸሉ ዞባውን ኣህጉራውን ጉዳያት ዘተኮረ ዘተ ይካየድ ኣሎ። ዋዕለኛታት ቱርኪ ኣብ ምብራቓዊ ማእከላይ ባሕሪ ብሰንኪ ተካይዶ ዘላ ዳህሳስ ባህርያዊ ጋዝ ምስ ግሪክ ተኸሲቱ ንዘሎ ዲፕሎማስያዊ ዘይምቅዳው ንምህዳእ ምስ ዘይትሰርሕ ኣብ ልዕሊኣ እገዳ ክጸድቕ ከም ዝኽእል ኣጠንቂቖም። ቱርክ ብወገና ኤውሮጳዊ ሕብረት ነቲ ስጉምቲ ምስ ዝወስድ ተመጣጣኒ መልሰ ግብሪ ከም እትህበሉ ሓቢራ ኣላ። ጎኒ ጎኒ እቲ ኣብ ከተማ ኒውዮርክ ዝካየድ ዘሎ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ብ30 መስከረም ኣብ ዝተቓንዐ ኣህጉራዊ ዋዕላ ስነ ህይወታዊ ብዙሕነት፣ ስነ ህይወታዊ ብዙሕነት ዓለምና ንምዕቃብ ቅልጡፍን ዝተወሃሃደን ስጉምቲ ክውሰድ ጻውዒት ቀሪቡ። ኣብቲ ወከልቲ ኣባል ሃገራት ብማንዛዊ መዳይ ዝተሳተፍዎ ዋዕላ መኽፈቲ መደረ ዘስምዐ እዋናዊ ፕረዚደንት ሓፈሻዊ ባይቶ ሕቡራት ሃገራት ኣምባሳደር ቮልካን ቦሽኪር፣ ቀጻልነት ህላወ ወዲ ሰብ ኣብ ዓለም ብቐንዱ ኣብ ዕቃበ ኣብ ቀረባኡ ዝርከብ ኣከባቢ ከም ዝምርኮስ ኣረዲኡ። ንሱ ወሲኹ፣ ዓመታዊ ብደረጃ ዓለም ብጠቕላላ 13 ሚልዮን ሄክታር ጫካታት ይበርስን ልዕሊ 1 ሚልዮን ዓሌት እንስሳታት ሓደጋ ምጽናት ከም ዘጸላለዎምን ብምጥቃስ፣ ኣብ ዝሓለፈ 50 ዓመታት ቁጽሪ ኣብ ዓለም ዝርከቡ ዓጻማት እንስሳታት ብ68 ሚእታዊት ከም ዘንቆልቆለ ገሊጹ። ኣምባሳደር ቮልካን ቦሽኪር ኣብ መደርኡ፣ ሃገራት ለበዳ ኮሮና ቫይረስ ዘውረዶ ቁጠባዊ ሃስያ ንምሕዋይ ዝወስድኦ ስጉምትታት ኣብ ሓምላይ ሕውየት ዝተመርኮሰ ክኸውን ብምምሕጻን፣ ሃገራት ኣብኡ ዘተኮረ ናይ ሽቕለት ዕድላት ብምፍጣር ሓምላይ ኣህጉራዊ ቁጠባ ንምርግጋጽ ክጽዕታ ጸዊዑ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወገኑ፣ ንመጻኢ ወለዶታት ዝኸውን ዝበለጸ ኣከባቢ ንምርግጋጽ ወሪዱ ዘሎ ክሳራታት ስነ ህይወታዊ ብዙሕነት ንምሕዋይ ሓያልን ሰፊሕን ተበግሶ ክወስድ ተላብዩ። ኣብቲ ዋዕላ ሸቶታት ስነ ህይወታዊ ብዙሕነት ድሕሪ 2020 ንምጭባጥ ኣብ ዘኽእል መርሓ ጎደናን መስርሕን ተዘትዩ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሰ ድማ ንኤርትራ ወኪሉ ንመርገጺ ኤርትራ ዘነጽር መደረ ኣስሚዑ። ፕረዚደንት ዶናልድ ትራምፕን በዓልቲ ቤቱን ብኮሮና ቫይረስ ከም እተለኽፉ ማዕከናት ዜና ፕረዚደንት ትራምፕ ኣብ ናይ ትዊተር ሕሳቡ ንዘስፈሮ ጽሑፍ ብምጥቃስ ኣቃሊሐን። ቀንዲ ተሓጋጋዚት ፕረዚደንት ዶናልድ ትራምፕ ዝኾነት ሆፕ ሂክስ ትማሊ በቲ ቫይረስ ከም እተለኽፈት ድሕሪ ምርግጋጽ እዩ ፕረዚደንት ትራምፕ ብዝተገብረሉ መርመራ ምስ በዓልቲ ቤቱ ከም እተለኽፉን ኣብ ነብሰ ውሸባ ከም ዘለውን ዝግለጽ ዘሎ። ይኹን እምበር መልከፍቲ ፕረዚደንት ትራምፕ ንቡር ሃገራዊ ንጥፈታቱ ካብ ምስልሳል ከም ዘይዓግቶ ኣፍሊጡ ኣሎ። ኣባላት ቤት ጽሕፈት ዋይት ሃውስ ብኮሮና ቫይረስ ክልከፉ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ኣሜሪካ ኣስታት 7.5 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 210 ሽሕ ከም ዝሞቱ ይግለጽ። ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 34 ሚልዮን፣ ናይ ዝሞቱ ድማ ልዕሊ 1 ሚልዮን በጺሑ ኣሎ። ካብ ዝሓለፈ ወርሒ ጀሚሩ ኣብ ሱዳን ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሓደ ሲሶ ካብ ዝተዘርአ መሬት ሕርሻ ከም እተደምሰሰ ውድብ መግብን ሕርሻን ሕቡራት ሃገራት ማለት FAO ብ30 መስከረም ኣብ ዘውፅኦ ጸብጻብ ሓቢሩ። በቲ ወሪዱ ዘሎ ዕንወት ኣስታት 3 ሚልዮን ብሕርሻ ዝናበሩ ስድራ ቤታት ብኣሉታ ተጸልዮም ከም ዘለዉ ዝጠቐሰ እቲ ኣህጉራዊ ውድብ፣ ኣብ ሱዳን ከቢድ ሕጽረት መግቢ ከይክሰት ከም ዘስግእ ገሊጹ። ብመሰረት ወግዓውያን ጸብጻባት መንግስቲ ሱዳን፣ ሎሚ ዓመት ብዝወቕዐ ብርቱዕ ዝናብን ዝሰዓበ ሓደጋታት ዕልቕልቕን ኣስታት 2.2 ሚልዮን ሄክታር ዝተዘርአ መሬት ክድምሰስ እንከሎ፣ ልዕሊ 100,000 ጥሪት ከም ዝሞታ ክፍለጥ ተኻኢሉ ኣሎ። በዚ ኣብ ሰፊሕ ከባቢታት ሱዳን ዝተኸስተ ሓደጋታት ልዕሊ 100 ሰባት ከም ዝሞቱ፣ ከምኡውን ዓሰርታት ኣሽሓት ኣባይትን ካልእ ትሕተ ቅርጽን ብምዕናዉ፣ ኣማኢት ኣሽሓት ብዘይ መጽለሊ ከም ዝተረፉ ጸብጻባት ይሕብሩ። ውድብ ጥዕና ዓለም ማለት WHO ኣብ ዴሞክራሲያዊት ሪፐብሊክ ኮንጎ ንዝተኸስተ ለበዳ ቀዛፊ ሕማም ኢቦላ ንምቁጽጻር ኣብ ዘካየዱ ንጥፈታት ዝተዋፈሩ ሰራሕተኛታቱ ኣብ ልዕሊ ደቂ ኣንስትዮ ፈጺሞምዎ ንዝተባህለ ጾታዊ ገበናት ብምምርማር ተሪር ስጉምቲ ክወስድ ምዃኑ ኣፍሊጡ። እቲ ውድብ ነዚ መግለጺ ዘውፅአ ልዕሊ 50 ደቂ ኣንስትዮ እታ ሃገር ብኣባላት ውድብ ጥዕና ዓለምን ካልኦት ገበርቲ ሰናይ ትካላትን ኣብ ልዕሊአን ጾታዊ ገበናት ከም እተፈጸመ ክሲ ከም ዝመስረታ ብ29 መስከረም ድሕሪ ምቅልዑ እዩ። ብመሰረት ጸብጻባት 30 ኣባላት ካብተን ግዳያት ኣባላት ውድብ ጥዕና ዓለም ዕድል ሽቕለትን ካልእ መስድዒ ነገራትን ብምቕራብ ከም ዝዓመጽወን እየን ከሲሰን ዘለዋ። ኣብ ዲሞክራሲያዊት ሪፐብሊክ ኮንጎን ሪፐብሊክ ማእከላይ ኣፍሪቃን ኣብ ልዕሊ ዝተዋፈሩ ኣባላት ዓቃብ ሰላም ሰራዊት ሕቡራት ሃገራት ተመሳሳሊ ክሲ ይቐርብ እኳ እንተኾነ፣ ብዘይካዚ ክምርመር እዩ ዝብል ዘረባታት ዝውሰድ ስጉምታት ከም ዘየለ እዩ ዝግለጽ። ንሎሚ ዓርቢ 2 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።